ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ሕብረት ኤውሮጳ ምስ ዩኒሴፍ ብምትሕብባር ምኽንሻብ ደቂ ኣንስትዮን ትሕቲ ዕድመ ምርዓን ንምጥፋእ ንኽልተ ዓመት ዝጸንሕ ስምዕ ብ19 ጥሪ 2024 ተፈራሪሞም። ኣብቲ ዝተፈረመ ስምዕ ኣምባሳደራት ኢጣልያ፣ ፈረንሳ፣ ፈጻሚ ጉዳያት ጀርመንን ሓላፊ ቤት ጽሕፈት ኤምባሲ ሽወደንን ተረኺቦም። እዚ ናይ ሓባር ጻዕሪ ኤርትራ ኣንጻርስ ብዓለም ደረጃ ከም መካስ ሰብኣዊ መሰልን ገበና ኣብ ልዕሊ ደቂ ኣንስትዮን ዝፍለጥ ተግባራት ክትቃለስ ዝድግፍ ክኸውን እንከሎ ኤውሮጳዊ ሕብረት ድማ ካብቲ ንምጥባቕ ሰብኣዊ መሰላት ዝውዕል ባጀቱ ክስልዓላ ምዃኑ ኣፍሊጡ። እቲ ኣበርክቶ ንኤርትራ ዘላቒ ልምዓት ንምዕዋት ዝሕግዝ ጥራይ ዘይኮነስ ነዚ ጎዳኢ ተግባራት ዝነጽግን ንኹሉ ዝሓቆፈን ስልጡን ሕብረተሰብ ብምፍጣር ንደቂ ኣንስትዮ ሓይሊ ክህብ ድማ ተስፋ ይግበረሉ። ኤርትራ ካብ 2011 ጀሚሩ ንምውጋድ ምኽንሻብ ደቂ ኣንስትዮ ዝዓለመ ሸቶ ኣካል ውድብ ሕቡራት ሃገራትን ዩኤንኤችሲአርን ብምዃን ሓበራዊ መደብ ብምሓዝ ኣብ 2018 ክሳብ 2021 ናብ ዝነበረ ግዜ ኣብ ሳልሳይ ምዕራፍ ብምብጻሕ ብሚኒስትሪ ጥዕና፣ ሚኒስትሪ ዕዮን ማሕበራዊ ድሕነትን ማሕበር ደቂ ኣንስትዮን ዝተማእከለ ኣብ 2670 ምምሕዳራት ንቕሓት ዝፈጥር ጎስጓሳትን ተበግሶታትን ብምውሳድ ኣብ መላእ 6 ዞባታት ዝምስገን ውፅኢት ከም ዝተረኽቦ ይፍለጥ። ኣብ ኤርትራ ምኽንሻብ ደቂ ኣንስትዮ ዋላ እኳ ብሕጊ ክልኩል እንተኾነ ዘይነዓቅ ቁፅሪ ሕብረተሰብ ነቲ ልምምድ ኣብ ምክያዱ ከም ዝርከብ ይፍለጥ። ትሕቲ ዕድመ መርዓ ይኹን ምኽንሻብ ደቂ ኣንስትዮ ሙሉእ ብምሉእ ንምውጋዱ ሓያል ጻዕርን ንቕሓትን ሕብረተሰብ ከም ዝሓትት ይፍለጥ። ኣህጉራዊ መዓልቲ ዜሮ ተጻዋርነት ምኽንሻብ ደቂ ኣንስትዮ ብደረጃ ሃገር ኣብ ምምሕዳር ከባቢ ሓሊብ መንተል ንውዞባ ኢላ ብርዒድ ብ6 ለካቲት ተዘኪሩ። ብመሰረት ጸብጻብ ውድብ ጥዕና ዓለም ኣብዚ እዋን እዚ ካብ ዘለዋ ኣብ 30 ሃገራት ኣፍሪቃ ማእከላይ ምብራቕን ኤስያን ዝርከባ ደቂ ኣንስትዮ እተን 200 ሚልዮን ግዳይ ምዃነን ገሊጹ። ምኽንሻብ ደቂ ኣንስትዮ መብዛሕትኡ ግዜ ኣብ ክልል ዕድመ ዕሸልነት ክሳብ 15 ዓመት ኣብ ዝርከባ ንኣሽቱ ኣዋልድ ይፍጸም። እዚ ተግባራት ብውድብ ሕቡራት ሃገራት ከም ምግሃስ ሰብኣዊ መሰላት ደቂ ኣንስትዮ ይቑጸር። ምኽንሻብ ደቂ ኣንስትዮ ዘስዓቦም ናይ ጥዕና ጸገማት ንምፍዋስ ኣብ ዓመት $1.4 ቢልዮን ከም ዘድሊ ውድብ ጥዕና ዓለም ገሊጹ። እጹጽ ስጉምቲ እንተዘይተወሲዱ ክውስኽ ስጋታት ኣሎ። እዚ ንጥዕና ዝኾነ ርብሓ ከም ዘይብሉ ብዝተፈላለዩ ሰብ ሞያ ጥዕና ዝግለጽ ተግባራት ብኣንጻሩ ኣብ ጥዕና ጓል ኣንስተይቲ ኣሉታዊ ሳዕቤን ከም ዘለዎ ይፍለጥ። ጥዑይን ንቡርን ቲሹ ብልዕቲ ደቂ ኣንስትዮ ብምእላይ ዝካየድ መስርሕ ምኽንሻብ ደቂ ኣንስትዮ ከቢድ ቃንዛ ካብ መጠን ንላዕሊ ምፍሳስ ደም፣ ሕበት፣ ረስኒ ከም ቲታኑስ ዝኣመሰሉ ረኽስታት፣ ጸገም ቁጻር ሽንትን ጸገማት ምሕዋይ ቁስሊ ከምኡውን ክሳብ ሞት ከብጽሕ ይኽእል። ንነዊሕ እዋን ዝጸንሑ ጸገማት ድማ ከም ረኽሲ ሻምብቆ ሽንቲ፣ ጸገማት ወርሓዊ ጽግያት ማለት ቃንዛ ዘለዎ ወርሓዊ ጽግያት፣ በሰላት ቲሹ ኬሎይድ፣ ጾታዊ ጸገማት ኣብ እዋን ርክብ ቃንዛ ከምኡውን ምጉዳል ዕግበት፣ ምውሳኽ ሓደጋ ጸገማት ሕርሲ ማለት ከቢድ ሕርሲ፣ ካብ መጠን ንላዕሊ ምፍሳስ ደም ወይ እውን ናብ መጥባሕቲ ዝበጽሕ ሕርሲ ከምኡውን ሞት ዕሸላት ኣብ እዋን ሕርሲ ከምኡውን ስነ-ኣእምራዊ ጸገማት ከም ጭንቀት፣ ትሑት ርእሰ ምትእማን ወዘተ ከኸትል ይኽእል። ጅቡቲ ኣብ ቀይሕ ባሕሪ ዘሎ ጸጥታዊ ስጋት እናዓበየ ብዝመጸሉ ዘሎ እዋን ሓለዋ ስትራቴጂካዊ መስመራት ገማግም ቀይሕ ባሕሪ ኣሓይላቶላ። ኣዛዚ ሓለዋ ባሕሪ ጅቡቲ ኮሎኔል ዋይስ ዑመር ቦገረህ ነቲ ብተደጋጋሚ ዘጋጥም ዘሎ መጥቃዕትታት ትሑትን ንምክልኻል ጸጥታ ናይቲ ከባቢ ካብ ናይ ቅድሚ ሕጅብ ዝለዓለ መልክዑ ምውሳኽ እዋኑ ዝጠልቦ ከም ዝኾነ ይዛረብ። መጻቦ ባብኤል መንደብ ንጅቡቲ ካብ የመን ዝፈልያ ኮይኑ ሑቲ ካብ ወርሒ ሕዳር ጀሚሮም ኣብ ልዕሊ ምስ እስራኤል ርክብ ኣለዎን ዝበልዎን መራኽብ ተኸታታሊ መጥቃዕትታት የካይዱ ከም ዘለዉ ይፍለጥ። ሑቲ ብቐንዱ ምስ ኢራን ርክብ ዘለዎም ሺዓ እስላም ኮይኖም ኣንጻርቲ ዝበስሑ ሱን እስላም ዘለዎም መንግስቲ የመንን ኣብ ልዕሊ ብሱኒ ትምራሕ ስዑድ ዓረብን ይቃለሱ። ኣብ መወዳእታ 2023 ሑቲ ነቲ ብኢራን ዝድገፍ ሓማስ ኣብ ጎኑ ደው ንምባል ኣብ ባብኤል መንደብ ንዝርከባ መራኽብ ዒላማ ከም ዝገብሩ ኣፍሊጦም ነይሮም። ብፍላይ ምስ እስራኤል ምትእስሳር ኣለዎን ንዝበለን መራኽብ ብቀይሕ ባሕሪ ኣብ ዝመላለሳሉ እዋን ብድሮንን ሚሳይላትን ከጥቅዐን ንገሊአን ድማ ክዓገትን እዩ ዝረአ። ኣብ መንግስትን ሓይልታት ሑትን ተገማሚዓት ትርከብ የመን ጸጥታ ገማግም ባሕራ ከተውሕስ ብዘይምኽኣላ ቀይሕ ባሕሪ ኣብ ሓደጋ ወዲቑ ከም ዘሎ እዩ ዝግለጽ። ብፍላይ ዝበስሐ ክፋል ናይቲ ምስ ቀይሕ ባሕሪ ዘዋስን ክልማይ የመን ኣብ ትሕቲ ቁጽጽርቲ ብኢራን ከም ዝድገፍ ዝንገረሉ ሑቲ እዩ ዝርከብ። ሑቲ ኣብ ልዕሊ ቀይሕ ባሕሪ ዝንቀሳቐሳ መራኽብ ዝገብሮ ዘሎ መጥቃዕቲ ንነጻ ዋሕዚ ንግድን ባሕረኛታትን ኣብ ሓደጋ ዘእቱ ከምኡውን ኣህጉራዊ ሕጊ ዝጥሕስ ምዃኑ ዝተፈላለዩ ፖለቲከኛታት ይገልጹ። ቀይሕ ባሕሪ ዓብ መስመር ዓለማዊ ንግዲ ክኸውን እንከሎ ኣስታት 12 ሚእታዊት ካብ ዓለማዊ ንግዲ ብቀይሕ ባሕርን ስዌዝ ካናልን ይሓልፍ።
ኣብ መወዳእታ ወርሒ ናይ 2023 ጥራይ ልዕሊ 100 ኮንቴነር ዝፀዓና መራኽብ ካብ ካናል ስዌዝ ንምርሓቅ ኣብ ዙርያ ደቡባዊ ኣፍሪቃ መስመራት ከም ዝቐየራ ይፍለጥ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን